أبز تفلالي زمانات بزحات أسق وقعت سحلفت لو مجن حنت كابتن سلماين هاجرات عالمنا كتكون زخالت هاجر فايكين نمأمانو زتأقم ملوء بملوء كابرد استسرحة ناي عالمنا اتزحى الهوتيل شو دناوين قحاف كاوت هاجراتي اتويم سلمنتاي نمنتاي معلغة اتهاجر نهزبالو الدرجة من نبابرو بمقرابيات فلت أبز هاجر صالا زلو ناي ويلفير سرعات مال الدما صالا محبرة وحسنات زرقاق سرعات منقستي تراس درابيتاتن محبرة سبن تقليليو بعلو زعمو كم وطئيت دما زيقاتاتا نواتاو يخون ناي محبرة وأقل قلوتات أقام يبلو من انت خوناقن ازي كالت أقام يحيزمتيو اتس أقام انتاي كخوني خل أب شودن لعل خلتا ميتن سوسان شح دسيتات كم زلو أخا تفلت ادو اتأب سميات سميناو كفالتا هاجر زرقة عزيزة دنق حبراو مثل زلوو بنورزرن لايتس زفلت مس شودناوين عركنات ويمحزنات من مسرات عزيو كبيد كم زخنن بحفشا هيوة هاب شودن انتاي كم زمسلن كساب موداتا حبيركم تتخطاتيلكمنا أبزا فيديو نزم لعليلوم ستتغصن كالقوت نشودن زملكتو نتبطاتنا العلنا بعمقوت كنتنتن كنفتنينا بلانيتنا أزيا عدنا غيتيا أبزا چانل دما بلانيتنا أبكرسا حيزاتهم زلات صباقاتات باهلن النبابران هزبتات كالق كفال عالمنا انتاي كم زمسل ببجيزيو كنقرب لكمينا شير لايك كومنت بمقبار دما أبالات نايزي چانل بمخان مسانان علم تلاليوا كنقرب لكم التدالي ومدب انتلو دما أبوتا كومنت حبرنا حجي بغتا نبهاجر فايكين نخيد شودن وقعو متصوعئة كينغدم شودن زخنات أب سميناو كفال إيروبا أب حوص دسيتاو مريت سكاندينيفيا تركب نورديكاويت هاجريا شودن أب إيروبا بصفحتا حمشيت زعبيت كوينا 450 شحن 395 تربعيت كيلومتر صفحتا اللوا شودن بصفحات مريتا كاب هاجرات سكاندينيفيا قداميتيات سرع شودن بمعرابن سمينن مس نروي بسميناو مبراق مس فينلاند بمبراق دما مس بحر بالتيكن وشمت بوزنيان تداوب بشنخ دوبا ومعراب دما متس أبوبو أوريسان نشودنن كاب دينمارك يفليا اتهاجر صفحت جاكاتات أستاد كل تميتن سوسان شح زبزحهم دسيتات لعلتيس عشح كاليات ببرد استشفنو قوبوتاتن أزيوم بزحات قروم ترئيت سلوم تفطر آويان بوتاتاتن حيزا زلا هاجريا جيوغرافياوي أمامت أشودن أبسلست زوباتات يزغفل نساتهم دما نورلاندن سيفيلان كوم ادما غوتالانديوم اتأب سميناو جافاتا زركب نورلاند سوفحت جاكاتات نوحت قوباتاتن بزحات روباتاتن زلو زوبايو كم أوليان لوليان زعمسلا أزين أقدست كتماتات حقيف زلو خينو بزوح نبرت زيبلو زوبايو ولا دقا نصوصا مئتاويت كاب تقلالا صفحات تهاجر شفينو زلو زوبايخون 10 مئتاويت كاب تقلالا هزب تهاجر ترايوغن أبز زوباز زنبر سيفيلان أما أكلاي كفالة تهاجر زركب زوبا خينو نرأس كتما تهاجر زخانات كتما ستوكولم حقيف زلو بكورباتاتن كالياتن دما يفلت فلوتات كاليات تهاجر زخانو كاليات فاترنن فايرنون أبز زوبازيوم زركبو أبدو كفالة هاجر زركب زوبا غوتالان دما غولاغولن جماجن بحرن زحزة كباب كوينو كم غوتنبرغن مالمون زعمسلا عبيت كتماتات أبز زوبازين زركبا جاكاتات نكل تسيسو تقلالا صفحات نايت هاجر ويدما أستاد 23 مليون هكتار زخون شفينوم زلو خينوم ازمتن مستقلالا صفحات هاجر انجليزك عربيو كاب زوزعي زلو مريت اتفرقي منبر أبايت زيقاتات كوينو اتسترف دما نتكالات وهابت آقل قلوتن كوبانياتاتن استعد ليو كونتات آير شودن أبدو باو كفالن سميناو كفالات اتهاجرن بزوح فللي زلو بحافشاقن اتهاجر حانت كابتن لعل زحل زلون هاجراتيا دو باو كفال تهاجر أبجيزي كرمتي مأكلاي متأن مقاد زلو كوينو كساب إسرا ديجر سنتيغريد زبتسح مقدما لو أب جزي حاجة دما بجمجم كساب 0 ديجري سنتيغريد أبيلي ورد بأنصار نايزي سميناو كفالة هاجر نويحن أزيو برتع زحل زلون حاجة ينجد
متن مقوت مبزحتو جزي كساب ألوتا 20 ديجري سنتيغريد يبصح أب جزي كرمت دما وحدات ناي مقوت جزيات يرخبو شودن بنورزرن لايتس ويدما أورورا تباهيلوم زفلتو أب سماي بستفلالي حبرتات زدمقو برهانات نمرأي اتمتش هاجريا نورزرن لايتس ويدما أورورا أب سميناو نفك أكبي كفال مدرنا خوينكا زرعيو كم كناتات داي ماريام ببزو حبرتات زوك أبو أزيوم زدنقو ناي برهان ترئيتاتيوم نورزرن لايتس أب نروي شودنن فينلاندن كينكا بنصور كرأيو خلو بانديرا هاجر شودن بسماياون كاب ጫፍ ንጫፍ ብዝርጋሕ ብጫ ሕብሪ ዘለዎ መስቀልን ዝወቀበት እያ እቲ ዲዛይን ንቅርስን መንነትን ሽወደን ዘመልክት ኮይኑ መበገሲኡ ካብ 16 ክፍለ ዘመን ምዃኑ ይእመን እቲ ሰማያዊ ሕብሪ ንተኣማንነት ሓቅን ፍትሕን ዝውክል ኮይኑ እቲ ብጫ መስቀል ድማ ንሃይማኖት ክርስትና ይውክል ሽወደን ሃብታም ዝተሓላለኸን ብኣሰቃቂ ኩናት ዝመልአን ታሪኽ ካብ ዘለወን ጥንታውያን ኤውሮጳውያን ሃገራት ሓንቲ እያ زمن فايكيناويان اب تاريخ شودن قلوح زخنا عشرة قميتو زحالفيو فايكيناويان كاب سكاندينيفيا مالت نايلوم شودن دنمارك نروين زبقسو ناي سمين تواقعت خوينوم كاب شام ناي كساب 11 كفل زمن اب اوروبا دهساسن نتفتات نقدن ورراتاتن زكايدو زنبرو تواقعت يوم نيروم فايكيناويان اب تاريخ بچكانو امن بحيلو من يوم زفلاتو فايكيناويان اب تنزعاتوان كتماتات بمكسال نسبات بمقتال زتفلاليو ناي بارنت نتفتات بمكيادن بناي عمز تكباراتهم نيوم زفلاتو كال حرشاو نتفتاتن سفيح زرقح زلو نقدي ام مكيادن ون بزوح زسوقومو احزاب يوم نيروم فايكيناويان بزقابرو زنبرو عودو وقن معبولات جلابو من يفلاتو كموصيت دما زتفلاليو جماجم بحرتات እንዳወረሩ ናይ ንግዲ محاورات እንዳዘርግሑን ብዙሓት ሓደሽቲ መሬታት ክሕዙን ግዝኣቶም ከስፍሑን ክኢሎም ነይሮም እዮም ቫይኪናውያን ካብ ሃገራት ስካንዲኔቪያ ተበጊሶም ንናይሎም እንግሊዝ አየርላንድ ስኮትላንድ ከም እውን ዝተወሰነ ናይ ሩስያን ዩክሬንን መሬት ክቆጻጸሩን ነቲ ከባቢ ክገዝኡን ክኢሎም ነይሮም እዮም ሽወደን ኣብ ታሪኽ ቫይኪናውያን ዓብ ተራ ተጻዊታ ናይ ሽወደን ቫይኪናውያን ብፍላይ ድማ ኣብ ምብራቃዊ ምስፍሕፋሕ ምስ ባይዛንታይን ኢምፓየር ብምሽራኽን ዞባ ባልቲክ ብምድህሳስን ልዑል ተሳትፎ ገይሮም እዮም ዘመነ ቫይኪን ናይ ስካንዲኔቪያውያን ባህላውን ፖለቲካውን ጽልዋ ዝተንጸባረቐሉ ከምኡ ድማ ኣብ መላእ ኤውሮጳ ነባር ዝኾነ ቅርሲ ብምግዳፍ ዓብ ለውጢ ዝተራእየሉ ግዜ ነይሩ ሽወደን ንሃይማኖት ክርስትና ኣብ 11 ክፍለ ዘመን ዝተቐበለቶ ኮይና ማእከላይ ዘመን ድማ ንጉሳዊ ግዝኣት ሽወደንን ሃይማኖት ክርስትናን ዘስፋሕፋሕሉ ግዜ ነይሩ ሽወደን ብ16 ክፍለ ዘመን ብንጉስ ጉስታቭ ቫሳ ኣብ ተመሓደረሉ ዝነበረት ግዜ ካብ ካልማር ዩኒየን ወፅያ ካልማር ዩኒየን ንዴንማርክ ኖርዌይን ሽወደንን ብሓደ ንጉሳዊ ስርዓት ዝመሓደራ ሃገራት ዝገብር ስርዓት ነይሩ زمن ግዝኣት ጉስታቭ ቫሳ ኣብ ሽወደን ጀማሪ ፕሮቴስታንት ተሃድሶ ኮይኑ ነታ ሃገር ድማ ካብ ካቶሊክ ናብ ሉተራኒዝም ኣሰጋግራ ሽወደን ኣብ 17 ክፍለ ዘመን ኣብ ትሕቲ ኣገዛዝኣ ጉስታቭ ኣዶልፍ ኣብ ዝነበረትሉ ግዜ ሓንቲ ሓያልን ኣገዳሲትን ኤውሮጳዊት ሃገር ኮይና ቀልቀል በለት ኣብቲ ብዙሕ ክሳራታት ዝተመዝገበሉ ኩናት 30 ዓመታት ኤውሮጳውያን ብምስታፍ ድማ ግዝኣት ኣስፍሐት ይኹን እምበር እቲ ኣብ ምጅማር 18 ክፍለ ዘመን ምስ ሩስያ ፖላንድን ዴንማርክን ዝገበረቶ ከቢድ ናይ ሰሜን ኩናት ከቢድ ናይ ግዝኣት ክሳራ ኣኸቲልላዩ ብ19 ክፍለ ዘመን ሽወደን ናብ ሓንቲ ዘመናዊት ሃገር ብምቕያር ናብ ሰላምን ዕቤት ኢንዳስትሪያዊ ጽላታትን ክትኣቱ ኽኢላ ሽወደን ኣብ ክልቲኡ ኩናት ዓለም ገለልተኛ ሃገር ዝነበረት ኮይና እዚ ድማ ካብታ ኣብ ካልኦት ኤውሮጳውያን ሃገራት ዝወረደ ከቢድ ዕንወት ንኽድሕና ኽኢልዋዩ ሽወደን ድሕሪ ምዝዛም ካልኣይ ኩናት ዓለም ብሰፊሑ ብማሕበራዊ መደባትን ልዑል ደረጃን ነባብራን ዝፍለጥ ሓያል ናይ ዌልፌር ወይ ድማ ናይ ማሕበራዊ ውሕስነት ስርዓት ክትሃንጽ ክኢላ ኣብ 20 መጀመርታ 21 ክፍለ ዘመንን ሽወደን ብዕቤትን ሰላማዊ ዝኾነ ደረጃን ነባብራን ንቕድሚት ምስጓም ቀጸለት ብዙሕነት ባህልታት ኣብ ምቕባል ድማ ምስ ከም ሕብራት ሃገራትን ኣብ ኤውሮጳ ዘለዋ ዓለም ለኻውያን ትካላትን ብምሽራኽ ልዑል ተራ ተጻዊታ ሽወደን ፓርላመንታዊ ዲሞክራስን ሕገ መንግስታዊ ንጉሳዊ ስርዓትን ዘለዋ ሃገር እያ
እዚ ሕጂ ኣብ ስልጣን ዘሎ ንጉስ ልክዕ ከም ናይ ሃገረ እንግሊዝ ሙሉእ ናይ ፖለቲካ ስልጣን ዘይብሉ ኮይኑ ፕሬዝደንታዊ ምርጫታት ድማ ብድምፂ ህዝቢ ዘይኮኑ ብባይቶ ተሃገርዮም ዝውሰኑ። ሕጂ ኣብ ስልጣን ዘሎ ንጉስ ድማ ንጉስ ካርል ጉስታፍ 16 ይዝበሃል። ቀዳማይ ሚኒስተር እቲ ሃገር መራሒ መንግስቲ እዩ። ከም ፈጻሚ ኣካል ኮይኑ ድማ ይመርሕ። ፖለቲካዊ ስርዓት ሽወደን ናይ መድብለ መሰረት ዘለዎ ኮይኑ ሶሻል ዲሞክራሲያውያንን ሞደሬት ፓርትን ቀንዲ ፓርቲታት ፖለቲካ ተሃገርዮም። እቲ ሃገር ኣብ 21 ኣውራጃታትን 290 ማዛገጃ ቤታትን ዝተኸፋፈለት ኮይና ነፍሲ ወከፎም ድማ ነናይ ከባቢኦም ኣመሓዳድራ ኣለዎም። ርእሰ ከተማ ሽወደን ዝኾነት ከተማ ስቶክሆልም ኣብ ምዕራባዊ ገማገም ባሕሪ ሃገር ተደኪና ትርከብ ኮይና ብልዕሊ 50 ድልድላት ዝተተሓሓዛ 14 ደሴታት ዝሓቆፈት ከተማ እያ። ኣብ 13 ክፍለ ዘመን ዝተመስረተት ስቶክሆልም ብዝኣረጉን ጉሩማትን ክፋላት ከተማኣ ዝኾኑ ጋምላስታን ሮያል ፓላስን ካብ 17 ክፍለ ዘመናት ሒዙ ብልዑል ክንክን መርከብ ኩናት ሒዙ ዘሎ ቫዛ ሚዝዮንን ትፍለጥ። ቁጽሪ ህዝቢ ከተማ ስቶክሆልም ኣስታት 987 ሺሕ ኣቢሉ ይግምገም። እዚ ድማ ዝዓበየት ከተማ ተሃገር ይገብራ። ስቶክሆልም ዋላ ደኣ ብ14 ዝተፈላለያ ደሴታት ዝቆመት ከተማ ትኹን ብእግርኻ ሸናዕ ንኽትብለላ እትምችእ ከተማ ግንያ። ኩነታት ኣየርታ ከተማ እንተዘይተሰማሚዕካ ወይ ድማ ብእግርኻ ክትጓዓዝ ድሌት እንተዘይብልካ ኣገልግሎት ህዝባዊ መጓዓዝያ እታ ከተማ ኣብ ደስ ዝበለካ ክፋል ናይታ ከተማ ከብፅሓካ ይኽእል። ኣብ ስቶክሆልም ደሴታታን ንምዝዋር ባቡራት፣ ትራማት፣ ኣውቶቡሳትን ጃልባታት ክትጥቀም ትኽእል ኢኻ። ኣብ ስቶክሆልም ነፍሲ ወከፍ ወቕቲ ንምርኣዩ ደስ ዘብል ናይ ገዛእ ርእሱ ጽባቐ ዝወነነ እዩ። ኣብ ግዜ ሓጋይ ሰዓታት መዓልቲ ኣዝዮም ሓጸርቲ ኮይኖም ብፍላይ ድማ ኣብቲ ስቶክሆልምን ማልሞን ዝኣመሰላ ዓበይቲ ከተማታት ሒዙ ዘሎ ደቡባዊ ክፋል ፀሓይ 8 ንግሆ በሪቓ ሰዓት 3 ቀትሪ ተዓርበሉ ግዜያት ኣሎ። ንሰሜን ገጽኩም ምስ ትኸዱ ድማ ብበረድ ዝተሸፈነ ከባቢታት ክትርእዩ ትኽእሉ። ኣብ ግዜ በዓላት ልደት ዕዳጋታትን ትካላትን ብመብራህታት ዝደመቑ እዮም። ኣብ ግዜ ክረምቲ ድማ ን18 ሰዓታት ዝኸውን ብርሃን ፀሓይ ክትርኢ ትኽእል። ፀሓይ ብናይ ሃገርና ኤርትራ ቆጻጽራ ሰዓት 4 ወጋሕታ ትበርቕ፣ ምሸት ሰዓት 10 ድማ ትዓርብ። ኣብቲ ዝበዝሐ ክፋሉ ብሓምላይ ቦታታት ዝተሸፈነ ከባቢታትን ማያዊ ክፋልታ ከተማን ክትዘናጋዕ ምስ ትደሊ ድማ ምቹእ ሃዋህው ትፈጥረልካ። ኣብ ስቶክሆልም ንኹሉ ሰብ ዝኸውን ዝተፈላለየ ነገር እዩ ዘሎ። ጥበባዊ ስራሓት ንምርኣይ፣ ጃዝ ብኣካል ንምዕዛብ ወይ ድማ ኣብ በረድ ዝበዝሖ ማይ ንምሕንባስ ኣዝያ ደስ ትብል ከተማ እያ። ይኹን እምበር ኣብ ኤውሮጳ ካብተን ኣብ ሬስቶራንትን እንዳ ካፈን ኣቲኻ ኣገልግሎት ንምርካብ ልዑል ወጻኢታት ዝሓታ ከተማታት ስቶክሆልም ሓንቲ እያ። ሽወደን ብከም ማኒፋክቸሪን ቴክኖሎጂን ዝኣመሰሉ ዓውድታት ዝምራሕ ልዑልን ሓያልን ቁጠባ ኣለዋ። እታ ሃገር ብልዑል ናይ ቴክኖሎጂ ስራሓት ትፍለጥ። ቮልቮ ትካል ምፍራይ መኪና፣ ኤሪክሰን ትካል ኮሚኒኬሽን፣ ከምኡ ድማ ኣይኪያ ናይ ዕንጨይቲ ስራሓትን ካልኦት ናይ ገዛ ኣቑሑትን ዘፍርት ትካልን ካብቶም ኣብ መላእ ዓለም ተፈላጥነት ዘለዎም ትካላት ሃገረ ሽወደን ገለ ክጥቀሱ ዝኽእል እዮም። ብመሰረት ካብ ዓለም ለኻዊ ባንክ ዝተረኽበ ሓበሬታ ኣብ 2023 ዓመተ ምህረት ጃምላ ዘቤታዊ ምህርቲ ማለት GDP እቲ ሃገር ኣስታት 600 ቢልዮን ዝበፅሐ ኮይኑ ገምጋም ማእከላይ እቶት ዜጋታት ድማ ንነፍሲ ወከፍ 58,000 ኣቢሉ በፂሑ ነይሩ። እዚ ድማ ንሽወደን ኣብ ዝርዝር ሃብታማት ሃገራት ዓለምና ከም እትኣቱ ይገብራ። ወግዓዊ ባጤራት ሃገር ሽወደን ክሮነር ዝበሃል ኮይኑ እዛ ቪድዮ ኣብ ዝተሰርሓትሉ ጊዜ $1 ኣሜሪካ ብ9.35 ሳንቲምን ክሮነር ትሽረፍ ነይራ። ባህልን ኣነባብራን ሽወደን ኣስታት 10.4 ሚልዮን ህዝቢ ዘለዋ ሃገር እያ። ስዊድኛ ድማ ወግዓዊ ቋንቋ እቲ ሃገር እዩ። እንግሊዝኛ እውን ብሰፊሑ ይዝረብ። ከም ሳሚ፣ ፊኒሽ፣ ሜንከሊን ዝኣመሰሉ ውሕድ ቁጥሪ ተዛረብቲ ዘለዎም ቋንቋታት እውን ኣለዉ። ኣብ ሽወደን ዝነብሩ ኣህዛብ እቶም ዝበዝሑ ሽወደናውያን እንክኾኑ ካብኡ ቀፂሎም ድማ ፊንላንዳውያን፣ ዴንማርካውያን ከምኡ ድማ ህዝቢ ሳሚ ብብዝሒ ዝነብሩላ ሃገር እያ። ብቁጠባዊ ምኽንያትን ዕቑባ ንምሕታትን ዝመፁ ልዑል ቁጥሪ ዘለዎም ስደተኛታት እውን ኣብቲ ሃገር ይነብሩ።
بقندو دما كاب ناي قدم يوغوسلافيا لومي ناب 7 هاجرات تخفافيلا زلا إثيوبيا إرترا عراق إيران ሶማሊያን ሊባኖስን ዝመጹ ስደተኛታት ኣብ ሃገረ ሽወደን ይነብሩ እታ ሃገር ልዑል ቁጽሪ ዘለዎም ዘይ ሃይማኖታውያን ሰባት ዝነብሩላ ሃገር ኮይና 20 ሚእታዊት ካብ ህዝባ ዘይ ሃይማኖታውያን እዮም ጥንታዊ ሃይማኖት እታ ሃገር ብምዃኑ ብገምጋም 80 ሚእታዊት ሽወደናውያን ተኸተልቲ እምነት ሉተራን እዮም ኣብዚ ግዜ እዚ ወላድ ብዙሓት ካብ ህዝባ ነታ ሃይማኖት ዘይክተልዎ ይኹኑ እታ ቤተ ክርስቲያን ግን ኣብ ህዝቢ እታ ሃገር ዘለዋ ሞራላዊ ጽልዋ ጎሊሑ ዝረአዩ ካልኦት ኣብ ሽወደን ዝርከቡ ሃይማኖታት ድማ ካቶሊክ ምስልምናን ፕሮቴስታንትን እዮም መግቢ ህዝቢ ሽወደን ቅልል ብዝበለ ኣሰራርሓን ብውዑይ ጥረ ነገራትን ይፍለጥ ሽወደናውያን ሰፊሕ ገማግም ባሕሪ ስለ ዘለዎም ንናይ ባሕሪ መግብታት ልዑል ኣተኩሮዮም ዝህብዎ መግብታቶም መብዛሕትኡ ግዜ ሳልመን ሄሪንግን ሽሪምፕን ዘካተተዩ ብልምዲ ብሊንጎኖቤሪ ዝበሃል ፀብሒ ዝቕረብ ካብ ስጋ ከብትን ሓሰማን ዝዳሎ ሜትቦልስ ዝበሃል መግቢዩ ተፈታዊ መግቢ ሃገር ባንን ቅጫን ኣብ መኣዲ ሽወደናውያን ተቐሪቦም እትሪኦም ዝውቱራት መግብታት እዮም ንምቁር መግቢ ወይ ደዘርት ድማ ካብ ክሬምን ማርማላታን ዝተሰርሑ ናይ ሽወደን ወፍል ወይ ዶልሺ ተፈተውትዮም ነዊሕን ልዑል ዛሕሊ ዘለዎም ኣዋርሕ ሓጋይ እታ ሃገር ንከም ፒሶፕ ሾርባን ፓንኬክን ዝኣመሰሉ መግብታት ተመረፅትን ልዑል ምቾት ዝፈጥሮን መግብታት ንክኾኑ ኣብ ኣሰራርሓ መግቢ እታ ሃገር ልዑል ጽልዋሕ ዲርዮ ኣብ ሽወደን ናይ ሻሂ ዕረፍቲ ፊካ ተባሂሉ ዝጽዋዕ ፊካ መዓልታዊ ብውሕዱ ክልተ ግዜ ኣብ ናይ ስራሕ ወይ ትምህርቲ ዕረፍቲ ዝውሰድ ኣካል ባህሊ ሽወደን ዝኾነ ናይ ዕረፍቲ ግዜ ኮይኑ ቡን ወይ ሻሂ ምስ ምቁር ነገር እንዳቋሰኻ ምስ የዕሩኽን መሳርሕትን ከተዕልለሉን ዘኽእል ግዜ ዝፈጥር ወግዒዩ ሽወደን ኣዝዩ ሰፊሕ መሬትን ንኽትሪኦ ዘብህግ ተፈጥሮኣዊ ጽባቐን ዘለዋ ኣዝዩ ብዙሕ ታሪኻዊ ቅርስታት እትውንንን ኣዝያ ጽብቕቲ ሃገር እያ እስከ ንገለብቲ ሃገር ፍሉጣት ዝኾኑ ቦታታት ንዳስስ ስቶክሆልም ኣርኪፔላጎ ናብ 30,000 ዝጽጋዕ ደሴታት ዝሓዘ ብእኩባት ደሴታት ዝቖመ ቦታ እዩ እዚ ድማ ንዑደት ጀላቡ ምግፋፍ ዓሳን ግሩማት ናይ ገጠር ዓድታት ንምድህሳስን ዕድላት ይፈጥር ናይ ስቶክሆልም ኣርኪፔላጎ ኣብ ሽወደን እቲ ዝዓበየ ኣርኪፔላጎ ወይ እኽብካብ ደሴታት ኮይኑ ኣብ ከባቢ ባሕሪ ባልቲክ ካብ ዝርከብ ኣርኪፔላጎታት ድማ ካልኣይ ዝዓበዩ ግዜን ድሌትን ጥራይ ይሃለኹም እምበር ኣብ ደሴታት ስቶክሆልም ንሙሉእ ዓመት ክትዘናግዑን ክትሕንብሱን ትኽእል ኢኹም ኣብተን ደሴታት ካብ ዘለዉ ብዙሓት ናይ ገማገም ባሕሪ መዕረፊ ቦታታት ድማ ንደስ ዝበለኩም መሪፅኩም ከተዕርፉሉን ሓንጎልኩም ከተሕድሱሉን ትኽእል ኢኹም ሽወደን ኣስታት 260,000 ደሴታት ዝሓቆፈት ሃገር ኮይና እዚ ቁጽሪ ድማ ብብዝሒ ደሴታት ኣብ ዓለምና ኣብ ቀዳማይ ደረጃ ከም እትስራዕ ይገብራ ኣይስ ሆቴል ወይ ድማ ናይ በረድ ሆቴል ብዛዕባ ኩነታት ኣየር ሽወደንን በረድን ኣብ ዝተዛረብናሉ ግዜ ብኸመዩ ህዝቢ ኣብ ከምዚ ዓይነት ኩነታት ኣየር ክነብር ዝኽእል ዝብል ሓሳብ ናብ ኣእምሮና ክመጽእ ግድን እዩ እንተኾነ ግን ሽወደናውያን ሙሉእ ብሙሉእ ብበረድ ዝተሰርሐ ሆቴል ብምስራሕ ነቲ ዛሕልን በረድን ኣይንፈርሓካን ኢና ዝብልዎ እዮም ዝመስሉ እዚ ኣብ ምስሊ እትሪእዎ ዘለኹም ንኣብነት ካብ በረድ ዝተሰርሐ ሆቴል እዩ ኣብቲ ዝሑል ኩነታት ኣየር ዝረኣየሉ ወርሓት ሓጋይ ምናልባት ሙቐት ናብ ዘለዎ ገዛ ክትኣትዉ ሓዊ ኣውጊድኩም ክትማምቑ ክትሓስቡ ንቡር እዩ ኣብዚ ድማ ብኣንጻሩ ብበረድ ዝተሰርሐ ገዛ ኣዳልዮም ኣገልግሎት ይህቡ እዚ ሆቴል ኣብ ግዜ ዝሑል ኩነታት ኣየር ዝስራሕ ኮይኑ ሙሉእ ብሙሉእ ካብ ናይ በረድ ኣኻውሕ ዝተሰርሐ እዩ እዚ ኣብ ጁካስ ጃርቪ ዝበሃል ቦታ ዝርከብ ፍሉይ ሆቴል ዓመት መጸ ኣብ ግዜ ሓጋይ ካብ በረድ ዝስራሕ ሆቴል እዩ ኣይስ ሆቴል ማራኽን ዘደንቕን ካብ በረድ ዝተሰርሐ ቅርጻ ቅርጺ ዘለዎ ግሩም ትርኢት ዘለዎ ሆቴል እዩ ኣብ ውሽጢ እዚ ሆቴል ዘሎ መጠን ሙቐት ካብ ኣሉታ 5 ዲግሪ ሴንቲግሬድ ክሳብ ኣሉታ 7 ዲግሪ ሴንቲግሬድ ኣቢሉ ይበጽሕ ኣብ ውሽጢ እዚ ሆቴል ንምድቃስ ብፍሉይ ኣገባብ ዝተሰርሑ ቦርሳታት ወይ ስሊፒንግ ባግስ ይቕረበልካ ኣብዚ ካብ በረድ ዝተሰርሐ ሆቴል ንምሕዳር ንሓንቲ ለይቲ ካብ 120 ክሳብ 150 ዶላር ትኸፍል ኣቢስኮ ሃገራዊ ፓርክ
እዚ ኣብ ላፕላንድ ዝርከብ ፓርክ ብማራኺ ተፈጥሮኣዊ ትርኢቱን ንጹህ ኣየር እንዳስተንፈስካ ንክትዛወረሉ ብዘብህግ ተፈጥሮኣዊ ኣቀማምጥኡን ብዓብዩ ድማ ኖርዘርን ላይትስ ንምርኣይ ኣብ ዓለም ካብ ዘለዉ ብሉጻት ቦታታት ሓደ እዩ። ኖርዘርን ላይትስ ወይ ድማ ኣውሮራ ንብዙሓት ኣሽሓት ዓመታት ንወዲ ሰብ ዘደነቑን ኣብ ግዜ ለይቲ ንሰማይ ብሕብርታቶም ከም ዘብረቕርቕ ዝገብሩን ብዝተፈላለዩ ሕብርታት ዝወቀቡ ብርሃናት እዮም። ኣብ ሽወደን ኩለንትናዊ ዌልፌር ወይ ድማ ማሕበራዊ ውሕስነት ንከም ስድራ ቤት፣ የዕሩኽ፣ ሃይማኖትን ሕብረተሰብን ዝኣመሰሉ ማሕበራዊ ሓገዛት ዝገብሩ ኣካላት ብልዑል ደረጃ ተኪዎም እዩ። እዚ ብዝህቦ ሰፊሕ ሓገዝ ዝፍለጥ ስርዓት ዌልፌር ውሕስነት ዜጋታት ንምውሓስ ዝዓለመ ብዙሕ መዳያዊ ጥቕምታት ይህብ። ውልቃዊ ኩነታት ዜጋታት ኣብ ከመይ ደረጃ ኣሎ ብዘይገድስ መሰረታውያን ድሌታት ከም ዝተማልኡ ብምርግጋጽ ብሰንኪ ሕማም ወይ ድማ መጉዳል ኣካላት ስራሕ ንዘይብሎም ወይ ድማ ክሰርሑ ንዘይክእሉ ዜጋታት ናይ ገንዘብ ደገፍ ይገብር። መንግስቲ ንወለድን ህፃናትን እውን ብዙሕ ጥቕምታት ይህብን ይከናኸንን። እዚ ወለዲ ኣብ ስድራ ቤታትን መቕረብን ጥራይ ከይተመርኮሱ ስድራ ቤታዊ ጉዳያቶምን ስርሖምን ብሚዛናዊ መንገዲ ከሰላስሉ ምቹእ ባይታ ይፈጥረሎም። ክንክን ኣረጋውያን ካልእ ወሳነ ኣካል ስርዓት እዩ። መንግስቲ ደገፋትን ሓገዛትን ብምግባር ኣረጋውያን ኣገዳሲ ድጋፍን ክንክንን ከም ዝረኽቡ ብምግባር ንኣገዳስነት ምትእትታው ስድራ ቤታት ኣብ ሓላፍነትን ምንባይን ወለዲ የጉድሎ። ብተወሳኺ ናይ ሽወደን ስርዓት ውሕስነት ጥዕና ንኹሉ ዜጋት ሃገር ናይ ሕክምና ኣገልግሎት ይህብ። እዚ ሽወደን እትኽተሎ ስርዓተ መሓዳድራ ኣብ ሓንቲ ሃገር ናጽነት ውልቀ ሰባትን ነብሰ ምርኮሳን ከም ዝህሉ ይገብር። ኣብ ስድራ ቤት መቕረብን የዕሩኽን ተመርኳስነት ንከይህሉ ድማ ይሕግዝ። ካብ 1975 ኣትሒዙ ምስ ምሕላው ጾታዊ ምዕሩይነትን ንምውሓስ ማሕበራዊ ድሕነትን ንምትግባር ተባሂሉ ዝተኣታተወ ፖሊሲ ኮይኑ ዕላምኡ ድማ ዜጋታት ነብሶም ክኢሎም ከም ዝነብሩ ንምግባር እዩ። እዚ ግን ኣብ ሕብረተሰብ ሽወደን ጸገማት ክፈጥር ክኢል እዩ። ዜጋታት ኣብ ገዛ ርእሶም ክተኣማመኑን ኣብ ክንዲ ኣብ ስድራ ቤቶም ወይ ድማ የዕሩኽቶም ድጋፍ ካብ መንግስቲ ንኽሓቱ ዘበራትዕ ባህሊ ከም ዝፍጠር ገይሩ። ካልእ ዝፈጠሮ ጸገም እንተነይሩ ናይ ብሕትውና ስምዒት ንኽፍጠርን ማሕበራዊ ዝምድናታት ንኸንቆልቁል ኣሉታዊ ተርኡ ብምጽዋት እዩ። ሽወደን ኣብ ሰዓት እዚ ኣብ ዓለምና ካብ ዘለዋ ብሕትዋት ሃገራት ኣብ ቅድሚት ትስራዕ። 47 ሚእታዊት ካብ ዜጋታታ ንበይኖም እዮም ዝነብሩ። ኣብ ሽወደን ምስ ሽወደናውያን ጉርብትናን ጥቡቕ ዝምድናን ንምፍጣር ኣዝዩ ከቢድ እዩ። ኩሉ ሰብ ገዝኡ ዓጽዩ ኣብ ናይ በይኑ ዓለም ዝነብር ንጸወታን ዕላልን ብምባል ዘረባታት ምብጋስን ንንውሕ ዝበለ ግዜ ምዕላልን ብዙሕ ዝረአ ይኮነን። መብዛሕትኡ ግዜ ስቕታዮም ዝመርጹ ሰባት ምስ ጎረባብቶም ዝኾነ ይኹን ሌላን ዝምድናን ከይፈጠሩ ክነብሩ ምርኣይ ልሙድ ነገር እዩ። ገለገለ ኣብታ ሃገር ነዊሕ ግዜ ዝገበሩ ዜጋታት ካልእ ሃገር ክዕልሉ ከለዉ ንዕዳጋ ወይ ድማ ንሹቕ ኬትካ ንብረት ኣብ እትገዝኣሉ ግዜ እቲ ተቐባሊ ሕሳብ መጀመርታ ሃይ ካብኡ ቀበሊት ኣብ እትቕበለሉ ግዜ ድማ የቐኒልና ካብ ምባል ወፃኢ ትርጉም ዘለዎ ዘረባ ወይ ዋዛታት ከየካየደ ኣዋርሕ ክሕልፍ ቀሊሉ ይብሉ። ወሲኾም ድማ እዚ እውን ሕጊ ሽወደን ወሃብቲ ኣገልግሎት ትካላት ንነፍሲ ወከፍ ተገልጋሊ ቅብሊት ይደሊ እንተኾይኑ ክሓትዎ ስለ ዘገድዶም እዩ ይብሉ። ዕርክነት ምፍጣርን ሽወደናውያን መሓዙት ምጥራይን እውን ብተመሳሳሊ ናይዚ ኣዝዩ ከቢድ እዩ። ብዙሕ ሰብ እውን ኣይመርጾን እዩ። ሽወደናውያን ናይ ገንዘብ ጸገም ወይ ድማ ካልኦት ማሕበራውያን ጸገማት ምስ ዘጋጥሞም ኣብቲ መንግስቲ ዝገብርሎም ሓገዝዮም ዝተኣማመኑ ወለዲ እውን ከይተረፈ እኹላት ደቆም ናይ ገዛ ክራይ ክኸፍሉ እንተዘይክኢሎም ሓገዝ መንግስቲ ንኽሓትዮም ዝነግርዎም። ሽወደናውያን ኣዝዮም ዕቱባት ዓይነት ህዝቢ እዮም። ብዙሕ ግዜ ዘይምርድዳእ ወይ ድማ ምስ ሰባት ክፍጠር ንዝኽእል ምግርጫው ብምፍራሕ ኣብ ዕላላቶም ኣብ ዓሞቕቲ ኣርእስታት ከይኣተዉ ላዕሊ ናይቲ ኣርእስቲ ጥራይ ክትንክፍዮም ዝመርጹ። ገለገለ ሰባት ክዋዘዩ ኣብ ሽወደን ከም ሩስያ ሓደገኛ ሃገርያ ዝኣመሰሉ መብዛሕትኡ ሰብ ዝሰማዓሎም ኣርእስታት እንተዘይኮይኑ ብዛዕባ ካልኦት ፍሉያት ኣርእስታት ምስ ዝረኸብዎ ሰብ ድፍር ኢሎም ኣይዕልሉን እዮም ይብሉ። በዚ ጉዳይ እዚ ዝተሻቐለን ክመስል ምምሕዳር ናይ ሓንቲ ሉልያት ትበሃል ከተማ ኣብ 2023 ዓመተ ምህረት ሰባት ኣብ መንገዲ ሰላም ንኽበሃሉ ንምትብባዕ ወፍሪ ጀሚሩ ነይሩ እዩ። እዚ ናይ ሰይ ሃይ ወይ ድማ ሰላም በል ወፍሪ ሰባት ምስ ከምኦም ሰባት ንኽዘራረቡን ማሕበራዊ ዝምድናታት ንምብርታዕን ዝዓለመ ነይሩ። መወዓውዒታት ድማ ኣብ ቬትሮ መካይናት፣ ድኳናትን ቤት ትምህርታትን ይልጠፉ ነይሮም። ገለ ጠቐምቲ ሓቀታት
ناب شودن دويلكم دهايزماتكمن مقربكمن كتقبرون تداليكم بلاس 46 ناي هاجر شودن مأتو قصرو كوديو أقوصاصرا ساعات شودن مأكلاوي أقوصاصرا إيروبا زتقام كوينو كابتا أب GMT بلاس 3 تركب إيرترا بخلت ساعات تدحر إذا مالت دما أب إيرترا ساعة شمونت نقهم مسزهلو أب شودن ساعات 6 نقهلو مالتيو شودن قحفن كالا أب تغمز وعالو نترى نقراتن اندقنا أب أقلقلوت أموعال أزيا عوتا هاقريا شودن 9 مئتاويت قحاف ناي تهاقر داقيما أب تغمتو علو ناي جزء رأسا قحاف أب تغم كاموعال حليفة كاب كالوت هاقراتن أبنت كاب نروين انجليزن كي ترفه قحاف تأتو أب شودن زلو نقحاف داقيمكا أب تغمناي معال سرعاتن تكنولوجين أب عالم كابز تقبرو تمساسل مسرحات بدرجو اتزبلت أمخاني فلات شودن اتكال كفال عالم زتك أملو ندادي قحافن دقنا أب تغم بموعال ساعات نمتكا اتسرح زلا هاقريا ازي نقحاف اتهاجر ناب ندادي ناي مقيار سراح عمتاوي أستات 100 مليون دولار آتاوي كم زمت على نقر كم تأقدمنا زرعنايو كنتات عير شودن مبزحت اوان زحلن تسألماتنيو بسان كزدما اتهاجر لعل أقلقلوت زهب قلتوف ناي مقاتن أقلقلوت حيل إلكتريكن يدليا بز مغنيات زدما اتوقحاف مقاتن ممتاع زحجز إلكتريك نممنشاو آب تغمي وعل شودن كاب قدمات حزاب بعالم درجة أب عود موسيقى فلوطات سخنو درفتن باندتاتن أفريايا كاب زحده أب شحن شعات تميتن سمانياتات قنون سمز نبرو باند ABBA إلكترونيكس دانس موسيقى سرحو سويدش هاوس مافيا كم قدما أبزك أربع جزي بموت كاب عالم استفليه هبوب درافي آفيتشي تتكاستيوم عامت متى أب عود فيزيكس كيمستري ميديسن سنة صحفن سلامن أستواصون زقبرو سبات شلماتن أفلطون زهب ناي نوبل شلمات بشودناوي ساينتيست ألفريد نوبل استمسرت خينو اتشلمات دما عامت متى عدل فتوات تخطاتلتي مستيات علم نلومي زدالنايو نهاجر شودن زدهسس مدب إز استخطاتلكم ماينيرو أبقات علي بخالق مدب كساب النملس سلام كنا